ሰላም፣ ሕጂ ድማ ከመይ ጌርካ ማለት እቲ ናይ ግእዝ ፊደላት ወይ ናይ ትግርኛ ኣምሓርኛ ፊደል ማለት እዩ፣ ኢንስቶል ከይገበርካ ኣብ ኮምፒውተርካ ከመይ ጌርካ ትጥቀመሉ ብኢንተርነት ጥራሕ ጌርካ ከርእየ ማለት እዩ። ሕጂ እዚ ዌብሳይት ንሪኦ ዘለና ኣምሃሪክ ኪቦርድ ዝብል ዘሎ ማለት እዩ። ናብኡ ንኸይድ፣ ዝኾነ ንፅሕፍ፣ ንኣብነት ትግርኛ ፅሒፈ ማለት እዩ። ፅሒፍና ሰለክት ጌርና ኮፒ ንብሎ። ድሓር ኣብቲ ናትና ወርድ ፕሮሰሰር ፕሮግራም ዝኾነ እቲ ማይክሮሶፍት ኦፊስ ወርድ ድዩ ዋላ እቲ ናይ ኦፕን ኦፊስ ድዩ ዋላ እቲ ሊብራ ኦፊስ ዝበሃል ኣብኡ ከይድና ንጥቅዖ ማለት እዩ፣ ወይ ፔስት ንገብሮ። ስለዚ ሓደ ከምኡ ጌርና ፅሒፍና ማለት እዩ። እዚኣ ዌብሳይት እዚኣ ኣምሃሪክ ኪቦርድ ማለት። እታ ካልኣይቲ እዚኣ ኪማን ትብል ዘላ ማለት እያ። እቲ ናይ ኪማን ናይ ቅድሚ ሕጂ ንሰርሓሉ ዝነበርና ናይ ግእዝ ፕሮግራም ዝገብሩ እዮም እሶም። ኣብኡ ከይድና እውን ዌብሳይት ኣለዎም፣ ኣብኡ ከይድካ ትፅሕፍ ትኽእል ኢኻ። ፅሒፍካ ኮፒ ጌርካ፣ ኮፒ ክትገብር ኮንትሮል C ትገብር ማለት እዩ። ክትጥቅዕ ከዓኒ ፔስት ክትገብሮ ኮንትሮል V ክትገብር እውን ትኽእል ኢኻ። ናብዚ ሕጂ ትግርኛ ፅሕፍ ኣለኹ፣ ግን እታ ኛ ኘ ገለ ዝብል የብሎምን ማለት እዩ። ሕጂ ሓደ ሓደ ከምኡታት ኣሎ። ዝተፈላለዩ ዌብሳይት ክትጥቀም ኣገዳሲ እዩ፣ ምክንያቱ ኣብ ገሊኡ ሓደ ተኣቢካ ኣብቲ ትሰርሕ ማለት እዩ። ሕጂ ብዚ ንኣብነት እታ ፅቡቅ እቲ ፊደል ኮይኑ እቲ ክሳይ እቲ ነ እቲ ኘ ዝብል ኣይ የብሎምን ማለት እዩ፣ ናይ ኪማን ማለት እዩ እዚኦም። ኣብዚ ከዓ እዚ ሌክሲጎስ ዝብል ዘሎ፣ ሌክሲ ሎጎስ ዝብል ዘሎ፣ እዚ እውን ኣብኡ ፅሒፍካ ከምኡ ማለት ተመሳሳሊ ኣብኡ ፅሒፍካ ኣብቲ ናትካ ናይ ፅሕፈት ፕሮግራም ከድካ ኮንትሮል C ኮንትሮል V ትገብር ማለት ኢኻ ትጥቀው። ኣክቹዋሊ ኣብዚ ተጋጊ ኣለኹ። እዚ እቲ ናይ ቅድም ኮፒ ዝገበርኮ እዩ። እስከ ክምለስ ሕጂ ናብቲ ናይ ናታቶም ማለት ከም ሓድሽ ኮንትሮል C ኮፒ ይገብር እዩ ናሃቶም። ሓንሳ ሓንሳ ኣብቲ ናሃቶም ኮፒ ስለ ዘይገብር በቲ ናትካ ናይ ኮምፒውተር ጌርካ እቲ ናይ ኮንትሮል C ምግባር የድሊ ማለት እዩ። ሕጂ ኮፒ ጌርናዮ ማለት እዩ፣ ስወፂ ማለት እዩ። እታ ሓንቲ ከዓ ማለት ተመሳሳሊት ከምኣ እያ። ፖሲብሊ እቲ ናሃቶም ዌብሳይት እውን ክኸውን ይኽእል እዩ። ሕጂ እዚ ከዓ ከምኡ ተመሳሳሊ ማለት ፅሒፍካ ኣዱ ገነት ዝብል ዘሎ adugenet.com ኮንትሮል C ጌርካ ማለት እዩ። ናብቲ ፕሮግራምካ ከድካ ኮንትሮል V ጌርካ እቲ ፔስት ትገብር ማለት እዩ። እታ ሓንቲ እውን ካልእ ማለት እዩ፣ ታይፕ ኣምሃሪክ ትብል ዘላ ማለት እያ። እሳ እውን ከምኡ ተመሳሳሊ ኣብቲ ናሃቶም ዌብሳይት ኮይንካ ትፅሕፍ ማለት እዩ። ድሓር ኮፒ ጌርካ ወይ ራይት ክሊክ ጌርካ እውን ኮፒ ክትገብር ትኽእል ኢኻ። ራይት ክሊክ ጌርካ ኮፒ፣ then ራይት ክሊክ መሊስካ ጌርካ ከዓኒ ፔስት ማለት እዩ። ክልቲኡ ወይ ኮንትሮል C ጌርካ then ኮንትሮል V ወይ ድማ ራይት ክሊክ ጌርካ እውን ክትጥቀም ትኽእል ኢኻ። እታ ካልእ ዌብሳይት እውን እዚ ኣዲስ ዘፈን ዝብል ዘሎ ማለት እዩ። ኣብኡ እውን ከምኡ ፅሒፍካ ሰለክት ትገብር ማለት እዩ። ዘድልየካ ፅሕፈት ቴክስት ኮንትሮል C፣ ድሓር ከድካ ኣብ ታሕቲ ከዓ ኮንትሮል V። እዚኣ እውን ፍልይ ዝበለት እያ እዚኣ፣ ምክንያቱ ምፅሓፍካ ኣብዚ ስፔስ ባር ክትሃርም ኣለካ። ምክንያቱ ስፔስ ባር ተጌርካ ተደጌርካ እቲ ናይ እንግሊሽ እዩ ዝወፅእ። ምስ ወዳእካ ስፔስ ባር ትብል፣ ኤቭሪ ወርድ ካብ ነፍሲ ወከፍ ቃል ክትወድእ እንከለካ ስፔስ ባር ትህባ፣ ካብ ናይ እንግሊሽ ወይ ካብቲ ናይ ሮማን ክሳይ ኣልፋቤት እቲ ስክሪፕት ናብ ናይ ትግርኛ ትመልሶ ማለት እዩ። ሕጂ ስጋብ ንውድእ ኣብኡ ንሪኦ ማለት እዩ። ስፔስ ናብ ትግርኛ፣ ትግርኛ ፅሒፍና ማለት እዩ። ኮፒ፣ ናብቲ ናትካ ፕሮግራም ከድካ ከዓኒ ፔስት። እዚኣ ብዙሕ ኣይኮነትን፣ ግን ኤኒወይ ደሓን እዩ፣ ትሪኦ ትጥቀመሉ ትኽእል ኢኻ ብመጠኑ። ትግርኛ ኢልና እቲ ብፍላይ ኣብቲ ኮፒ ክትገብር እንከለካ ብዙሕ ክስታይ ስሙዝ ኣይኮነን፣ ግን ስቲል ይፅሕፍ እዩ ማለት እዩ ከምኡ። Control C, then ኬድካ ፔስት ትገብር ማለት እዩ። ሕጂ እዚአን እንተን ዌብሳይት ማለት እዩ ዝመስላ ዝተጠቀምናለን። ኣብቲ ናይ ዩቱብ ዲስክሪፕሽንስ ወይ እቲ ኖትስ፣ ሾው ኖትስ ኣብኡ ከውፅአ እቲ ዌብሳይት ኣድረስ ናቱ ኩሉ ማለት እዩ። ድሓር ኣብዚ እንድሕር እቲ መልክዑ ክንቅይሮ ደሊና እቲ ፅሕፈት ወይ ሼፕስ እቲ ናቱ ፌስ፣ ኣብዚ ኣሎ ፕሮግራም ኣቐዲመ ዘእትኽዎ እቲ ናይ ነፃ ፕሮግራም እዩ። ናይቶም ዋሽራን ናይቶም ኣቢሲኒካ ገለ ዝብል ንሱ ክልቲኡ ክቅይሮ ክእል እዩ ናቱ መልክዕ። ዋላ ካብ ዌብሳይት ካብቲ ኢንተርኔት ተፃሓፍናዮ እቲ ፅሕፈቱ እንድሕር ደስ ደይልና በዚ ናታቶም ጌርና ንቅይሮ ማለት እዩ። እዚ ሕጂ ናይ ነፃ እዩ። ኣብቲ ናታቶም ዌብሳይት ኬድካ ኢንስቶል ትገብሮ ትኽእል ኢኻ። ሕጂ ተፈላለየ እቲ ቅድሚ ሕጂ ርእየ ነይረ ኣብቲ ናይ ዩቱብ ዝገበርክዎ ናይ ግእዝ ኢንስቶሌሽን ዘረኣኽዎ ንሱ እዩ ማለት እዩ። እዚ ኩሉ እቲ ናይ ጅረት ናይ ክስታይ ኣሎ ኩሉ ማለት እዩ። ኣቢሲኒካ እውን እቲ ኣቢሲኒካ ሴል ዝብል ዘሎ እውን እሱ እቲ ስታንዳርድ ፎንቲ ናይ እቲ ትግርኛ ኣብኡ ኸድካ እውን ክሊክ ጌርካ እሱ እቲ ስታንዳርድ መልክዕ ዘለዎ ይህበካ ማለት እዩ። ስለዚ ድሕሪ እዚ ኢንስቶል ክንገብሮ ደሊና ኣበይ ንኸይድ ማለት እዩ? እዚ ዌብሳይት ይሪኦ ኣለኹ። ኣቢሲኒካ ዝብል ዘሎ እቲ ና ጉግል ኬድካ፣ SIL ሲል ማለት እዩ። ኬድካ እቲ ዳውንሎድ ዝብል ዘሎ ኬድካ ኣብቲ ዌብሳይቶም ማለት እዩ ታሕቲ ኣብቲ ማእከል ኣብቲ መጀመርያ ዘሎ ማለት እዩ። እሱ ክሊክ ትገብር ምሽ ድሓር ዳውንሎድ ክገብር እዩ። ወዲኡ ዳውንሎድ ምስ ገበረ፣ ኣበይ ዳውንሎድ ገይሩ መጀመርያ እቲ ፎልደር ርአየ እሞ ካብኡ ሽዑ ተውፅኦ ማለት ኢኻ እቲ ዳውንሎድ ዝገበርካዮ ማለት እዩ። እሱ እቲ ፕሮግራም እቲ ናይ ኣቢሲኒካ ማለት እዩ። ካብኡ ሽዑ ዳብል ክሊክ ጌርካ ኢንስቶል ጥራሕ ምግባር እዩ። It's very simple. ሽዑ ናብቲ ፎንት ፎልደር ናትካ ከእትዎ እዩ። እቲ ናይ ኮንትሮል ፓነል ኣብ ከመይ ጌርካ ከም ትሪኦ እንድሕር ትፈልጥ ኮይንካ ኣብቲ ኮንትሮል ፓነል ጌርካ፣ ፎንት ኢልካ እንድሕር ደሊኻ ኣብኡ ትረኽቦኻ ማለት እዩ። እቲ ናሃቶም እቲ ኣቢሲኒካ ሕጂ ርኢኻ ኣብቲ ክሳይ ኣሎ ማለት እዩ። እንድሕር ኣብኡ ኣሎ ኣብቲ ናትካ ማይክሮሶፍት ወርድ ኣብኡ ወፂኡ ማለት እዩ። ሕጂ ስለ ዝወዳእና እቲ ፕሮግራም ንጉሕፎ ማለት እዩ። እቲ ሓደ እውን ተመሳሳሊ እቲ ናይ ዋሽራ ፎንት እውን እሱ ተፈላለየ እዩ። ብዙሕ ፎንት እዩ ዘለዎም፣ እቲ ሼፕስ ዘለዎም። ንሱ እውን ኣብቲ ናሃቶም ስነ ምርምር ዝብል ዌብሳይት ቅድሚ ሕጂ ርእየ ነይረ ኣብቲ ናተይ ወይ ኣብቲ ናይ ቅድም፣ ናይ ግእዝ ኢንስቶሌሽን ገለ። ንሱ እውን ኣብቲ ናሃቶም ፕሮግራም ኬድካ፣ እቲ ናቶም ዌብሳይት ኬድካ፣ እቲ ዋሽራ ዝብል ዘለዉ እቲ ክሳይ ሃይፐርሊንክ ክሊክ ትገብር ማለት እዩ። ድሓር ዩ ስክሮል ዳውን ንታሕቲ ትወርድ ማለት እዩ። ዋሽራ 4.1 ዝብል ዘሎ፣ እታ ናይ መጀመርያ ዘላ እታ ናይ ኢንስቶሌሽን ፋይል፣ ሴትኣፕ ፋይል ንሳ ክሊክ ትገብር ማለት እዩ። ዳውንሎድ ክትገብር እያ ምስ ወድአ ማለት እዩ። እሱ ኣበይ ፎልደር ኣሎ ትሪኦ ኣውፂኻ ንዕኡን ተመሳሳሊ ከምኡ ኢንስቶል ምግባር እዩ። ዳብል ክሊክ ትገብር ክልተ ግዜ ጥቡቕ ማለት እዩ። ድሓር ሲምፕሊ ኢንስቶል ምግባር እዩ። ሴትኣፕ ዝብል ዘሎ ክሊክ ትገብር። ድሓር ኔክስት ትብል ማለት እዩ። ድሓር ንኩሉ ክፅሕፈሉ ንኩሉ ክጥቀመሉ ኤቭሪዋን ትብል። ድሓር ኔክስት ትብል። ኔክስት ፅበ ማለት ኢኻ ስጋብ እቲ ኢንስቶሌሽን ዝውድእ። That's it. ሕጂ ወዲኡ ኣሎ ማለት እዩ። እቲ ኢንስቶሌሽን ኮምፕሊት ኢልና ማለት እዩ። ክሎዝ ንብሎ። ነቲ ፕሮግራም ድሊት ንገብሮ ምክንያቱ ስለ ኢንስቶል ዝገበርና። ሕጂ እቲ ናይ ማይክሮሶፍት ወርድ ፕሮግራም እንድሕር ከድና እንድሕር ኣብኡ እቲ ናይ ፅሕፈታት ናይ ክሳይ ተርኢና ኣለኡ ማለት እዩ። ኩሉ እቲ ናይ ጅረት ኣሎ፣ ብምሉእ እቲ ናይ ዋሽራ ማለት እዩ። ናይቲ ናይ ኣቢሲኒካ እውን እንተደሊና እውን ከምኡ ተመሳሳሊ ኣብኡ ኣሎ ማለት እዩ። ስለዚ ከምዚ ጌርና እቲ መልክዑ ክንቀያየር ንኽእል ማለት እዩ። እዚ ወደ ሓንኩም።